ሰላም ሰላም፣ ከመይ ቀኒኹም ህፃናት? ከመይ ኣለኹም? ናይ ቆልዑት ዓለም ተኸታተልቲ ቻነልና፣ ሎሚ ድማ ከምቲ ልሙድ ሓደ ኣዝዩ መሃሪ ዝኾነ ነበረያ ነበራይ ሒዝናልኩም መፂና ኣለና። እዚ ታሪክ ድማ ብዛዕባ ሓደ ስሱዕ ከልቢ ዘጋጠሙ ዝተረኽ ኮይኑ፣ ንህፃናት ብዛዕባ ዕግበትን ሳዕቤንን ስስዐን ብቐሊሉ ዘምህር እዩ። ብሓባር ንከታተል ህፃናት። ስሱዕ ከልቢ። ሓደ መዓልቲ ኣብ ሓደ ከባቢ፣ ኣብ ሓደ ንእስ ዝበለ መንደር ዝነብር ሓደ ንእሽተይ ከልቢ ነበረ። እዚ ከልቢ ድማ ምግቢ ስኢኑ ዘወር ዘወር እንዳበለ ሓደ ዓብዪ ዓፅሚ ረኸበ። ነቲ ዓፅሚ ሒዙ እናተሓጎሰ ናብ ዱር ኣምርሐ። ናብቲ ዱር ንኽኸይድ ድማ እቲ ስጋ ሒዙ ናብ ዱር እናኸደ ድማ ሓንቲ ንእሽተይ ሩባ፣ ድልድል መሻገሪ ዝነበራ ሩባ ነበረት። እዛ ድልድል ስጋ ሒዙ ክሳገር በዚ ቐላይ ኣማዕድዩ እዚ ስጋ ይሪኦ እሞ በቲ ድልድል ክሓልፍ እቲ ስጋ ብኣፉ ሒዙ ክሰግር ኣብቲ ድልድል በጽሐ። እቲ ድልድል ድማ ብትሕቲኡ ማይ ነበሮ። ስግኡ ሒዙ ናብቲ ማይ ቁልሕ በለ እሞ ክጥምት ከሎ እቲ ናቱ ምስሊ ኣብቲ ማይ ዓብዪ ከልቢ ዓብዪ ስጋ ሒዙ ተረኣዮ። ወዮ ስሱዕ ከልቢ ድማ ኣብቲ ማይ ዝረኣዮ ነጸብራቕ እቲ ምስሊ ናቱ ምስሊ ምዃኑ፣ መገዛ ርእሱ ምዃኑ ከይተረድኦ፣ እቲ ካሊእ ከልቢ ሒዝዎ ዘሎ ዓፅሚ ካብቲ ናተይ ዝዓቢ እዩ ዝመስል ኢሉ ሓሰበ። በቲ ስስዐ ተደፋፊኡ ድማ እቲ ብኣፉ ሒዝዎ ዝነበረ ስጋ ነቲ ንኽሕድግ ኣፉ ከፊቱ ሃህ ምስ በለ ኣብቲ ኣፉ ዝነበረ ናይ ሓቂ ዓፅሚ ናብቲ ማይ ወደቆ። ኣብ መወዳእታ እቲ ስግብግብ ከልቢ ዘይናቱ ክረክብ ኢሉ ዘለዎ እውን ኣጥፍአ። እሺ ህፃናት፣ ካብዚ ታሪክ እዚ እንታይ ተማሂርኩም? ስስዐ ጉድኣት እምበር ጥቕሚ ከም ዘይብሉ የምህረና። እታ ንእሽተይ ናህና ኣመስጊና ምብላዕ እዩ እምበር ናንዳማትና ምጥማት ኣየድልን። በሉ ህፃናት፣ ቀጻሊ ብሓዱሽ ነበረያ ነበረ እስካ ንራኸብ። ደሕና ኩኑ ህፃናት። እዚ ነበረያ ነበረ ተፈቲኹሞ ላይክ፣ ሼር ምግባር ኣይትረስዑ። ሰሰናይ ንዓኹም።